سلام سلام كوراتن فتواتن ناتشانالي بيتسب دك عبيت واي همي وعلكم لي كل سلام أنا سلامية نسخات من ما سلام كتكونوا إن تمنه لو ما أنتي كم تتروا لكم مسجوزونا خلتم يتكاروا قينو حجوي كاتبلان نعلو لحظية حزرهم مسير لهم إذا بوتازي كندي حواريتاي ولولو إنت جينا دم عب أي خبوتو بزول دم عانت سربيله كوجعكم يا إذا فيديو إسكامج رشاريو قدم كله للقناة حدث تصونهم شير لايك سبسكرايب مقبار بيتسوونو بيتسوي تصونهم دم لايك شير نقولكم كتعتو بتحتنا حتى مالتيو بتلي عتم بيتسوي زيكونكم ريوكم سبسكرايب زيكوركم ويدومو لايك ليكوركم تخدلكم إذا فيديو معلتا وللقو كم يجرخك مسأكم كخير مالتيو ندحر لايك غيركم معلتا وللقو فيديو لاواكم دوك فيديو بتلي عفسدت زلنا عبعد زلنا عفسدت زلو حدا عينت وقع سلالي هنا إذا بوتازي ناي جزا مسارح ديو ناي ناس أبوتا ديو كارتا للو ديو نبار تحسو ديو بزبر كل جزي حبريتا سلالي مسألهم لا أنا لدلي يوسو فيديو زي مالي لذي لايك كورم إذا channel زي ها ناتي يوهني ناتهم يوم غنياتو لأخاتهم حيزيا لبارات أحواتي معاري إنا استرت التواو عندما يقني اللي نورخون نخد لاو بدينا كم تتريقوا لكم إذا جزازي إنديام كشوتوا أي حسوي ينخع لقار نجار سلولو كشوت وتوهينيو إذا بوتازي بيب تعسيرو أرماترا موليو سميتو لسينوم أنتم مدريوتو كل نجار تفاتصيم مدريوتو معناتيو እንደገና ቆርቆሮ አይተወቅዒ ግን ከዓ ሐሜል በለቢም ተዓሰረ ገዛ እስካ 4 ሰራዊት ይሕዝርኩም መጽየልኩም እዚ ብጣዕሚ ይርካሽ ዋጎሲ ብጣዕሚ ካመጠን ለሓለፉ ማለት እዩ እዚ ተመንዮም ነው ዓለ ሰርሕወዩ ከም ትትሪእዎ ኣለኹም ቪድዮ ለራአሎ ሐሜ ዓይነት ኮለንዩ ሐሜ ዓይነት ከቢ መተኣሳስራ ሐሜ ዓይነት ገዛ ኣስሪሖምዎ በደንብ ገይሮም ኣነጽር ቢሎም እዚ ቪድዮ ሊኹም ለይነው ትሪእዎ ኣለኹም እዚ ዕንቂ ቀለም ተቀለመ ገዛ እዚ መዛጋጃ ቤት እዩ እዚ ገዛ መዛጋጃ ቤት እዩ እዚ ቦታ ኣብ እዩ ብዝብል ድማ ኣመረም يحضركم مسيلهم عمر ميتي بتعمل قنجو بتاعيو عندنا دما بتعمل يركش واقو دما مالتيو كلاي نجار مرميتي كتماي حواتي معري ماي مبراتي علو ويو نعلو مزاجا جابت لا عتيو ويو عندنا عداقا دما علو ويو بزحت حواتي للهن كاكوي حار حقلي قربا كم مقل وس عند حرقوي نسي اي ام مقل نيشتن وسنا وسن بي كم مقلس بتعمل يروحوا مرميتي تبلالي للهن مالتيو እሱ ይርሐቅ ይቅረብሲ ለአኻትን ባልመልከት ሊሆኑ ብቻ ዝቦታል ትጎዝኦስ حواتي ለአኻትን ብቻ ለሆና ለአኻትን ሙቼክን ይሆን ጥራሕ በቃ አነ ሕዝስ ልባዓለሲ ጥራሕ እቱ ቦታ ናይ ስራሕ ቦታ ይሆን ካላይ ነገር ድማ ልባዓለ ጥራሕ ልምቸውን ይሆን በይ ኣብ መቀለ ኸይደ እንግዲህ አውዝ ማእኸል መቀለ ኸይደ ከፈይብሊ ገዛ ይልኸለኒ ስለዚ ካብ መቀለ ታርና ርሑቅ ስለልኾንሲ መረሚትስ ብዙሕ ዓይን ሆቴል ትብላ حواتي በተለይ በመሰንጀር ተካሊኝ ይህ ማለት ይብሊ መረሚት በጣም ይርካሽ ይልኸንደ التحرغ اني اخن ስለዚህ አይፊል ደሊያ ካብ ኩይሓን ይሽተን ውጽኢል ካሊ መረሚቲ ብታክሲ ተኮይኑ ካብ 10 ደቂቃ እያ ካብ አይተሐልፊ ካብ 10 ደቂቃ ማለት እዩ በእግርካ ተኮይና ያው ንሽተን እንኳን ዋላ ተርሐቀ ግን ከዓ እቱ ቦታ ይቀደማይ ነገር ቱ ቦታ ይልፍት حواتي لمقاله يكون لكيحا يكون زرو بእግርህን ይተቀሳቀሳይ ሁሉ ጊዜ ይቅርደሉ እዚ ካፍቲ አላፍቲ አትቀሳቀስ ካሎሚ ብታክሲና በጃጅ ኮይኒ ዓድና ከም ትትሪው ወለኹም ማለት እዩ እና እንታይ ይክብል ደሊያ አመረሚቲ መዛጋጃ ቤት ናዕሉ ለሓዘ እንደገና ድማ ጣብያ ናዕሉ ለሓዘ እንደገና ዕዳጋ ሓምለሎ ትፈልጥ ለኹም ድሕዋተይ ምክንያቱ አው እንድሕዳ ትነብር ኮይንካ ወይ ደሞ ሰሪሓ ገዛ እንትን ትነብረሉ ኮይንካ لكون نجار أب عداقة خاصهم سمونا تمالس خالة شكل خاتبلع تخليها بتالي أفسدت زلنا دوينا 24 ساعة أبدك شينينا وعنا أو عد خيدنا رجس أي كفين بريد مغنياتو كفينا لا بتعميز دخمنا ناتنا هيوت مالتشو مبي قالي كيف ندحريلو يا عرفتي يزدل نوصم أنا اللي عليه بك أدو ويلي وعلو أوز عد عروب مو ندحرنيش تنعرف قاع وين سبنتي مل ويدوم اجري يحزن مغنات بقى اسرح لميديا ስለዚህ አድና ካፍቲ አላፍቲ አጽፋት አግረም ስለለመድና አድ ኸይድና ለከ ፋምሊ ንበር ግጽኛ አየ ማለት እዩ አዚ ህይወትና ኑሩ የለና እናንተ አየክብል ደልየ ላውዚ ኮተት ለቴኒ እሱ ቦታ እንድሕርዳ ገዚ ኸዮ ኮይንካ እፎየል ካን ድሕርት ነውረሉ ኮይንካ ሲ ምንምቲ አይኻተካ حواتي معري ሓደ ናይ ስራሕ ቦታ እዩ ምንም ጥፍሻናል ባህልስ የለው ክትሐስብ ሰይትኸሊ ለኾነ ነገር ሸቂጥ ካስ ክትበልዕ ትኸሊኻ ከም ኮሚደሪ ዋላ ሽንጉርቲ ይኹን ዋላ ካሊ ነገር ይኹን ሲ ለአኻል ምዕረፍ ልብሲ ሸቂጥ ካትወልዕላ ዓዲ እዩ ንማል ደልየ ያው ንኽድ ላፍቱ ቦታና ክንደዮም ልወለው ዝ ቦታ እዚ ከም ትትሪእዎ ኣለኹም ተመንዮም ዝሰርሕሉ ወዓለም እዮም ትማልየ ሓበሬታ እንዲያ መጽያት ማለት እዩ ኣሕዋተይ እንድሕርዳ ካብናትኩም ቃዕምል ይኹን ኮይንኩም ሼር ጎሩ እዛ ቦታ እዚኣ ሓም ትሽወጥ ማለት እዩ እዛ ቦታ እዚኣ 200 ካሬ
بلان حقاو نعلو وصلي لكم إياه عندنا دما كم تتريوا لهم جزء كل نجارو بيم تعصيروا ولا قرقر أي وقع جنها بيم عصيروا يوم أمام يوم ونو زبط هذه خلتها ميتكاري اسكاب 4 سرابيز يزولو حاد نتبي شدش تيوم نقولو ها بتعم كونجو حواتي بتعم كونجو أونت بزح الساعات تندينو بزح الساعات بلوكوت بزح الساعات بزح نجار سمينتو بزح الساعات رأيو حشوان ناس أركواس 50 شيء شوات لنا زبوت على رأيو خليت 100 كاري اسكاب 7 سرابيز لسرح مالتيو 104 كاسي اسكاب شدش تساقاقع حاس يسرحيو يقولوا صوي ولمبي يسرحيو نورمال جيب 5 سرابيز تسرح 104 كاري هنا خليت 100 كاري جيب هاب 7 سرابيز لسرح زبوت هذه أكيد تملطرهم مالتيو قرقرهم قادينهم እንደገና ላብልሰንهم ታአቲም በይ ምንም ሓደ ነገር ሲውል ይረይዎ በማሳስ ሂሮም ሁሉ ነገር ተደማዲ ማያንያ ምንም ተወሰኻ ነገር የላይ ረይዎ ኮለን ደስ ካብ ሰለስተ ካብ ክልተ ኮለን ዮም በቀድሚት ገይረምልን ነው አሳፋፍሓ እቱ ገዛ ሰፍሓቱ እንደገና ዝናይ ደቃፉ አማቻችኩም ረይዎ በጣም ቆንጆ ረይዎ ዘመዘጋጃ ቤት ረይዋ ዘመዘጋጃ ቤት እዚ አያ ዘዕንቁ ምሽንያ ዕንቁ ገዛ እሱ ይመዘጋጃ ቤት ምስ መዘጋጃ ቤት ልገጠመ ይት ገዛ ለል ማለት እያ አምፖላታት አውን ነው ከምት ትሪው ለሆን ካላይ ነገር ድማ በዛ መዛጋጃ ቤት ጽርጋ አዩኝ ጽርጋ خلاوي መላልስ መስል ጽርጋ ዝብል ዳዕዳዓ ጽርጋ አዩ ህዋተይ ቀጥታ ለዲስ አበባ ሞጽዩ ከመቀለ ወጽይካ ካኩይ ሓወጽይካ ቀጥታ ለዲስ አበባ መማላልስ እዩ ናይ ቀደም ጽርጋ እዩ ናይ ሕዚ አሰራር ጽርጋ ከይመስለኩም ማለቴ እቱ ወግዒ ሁሉ ነገር አጊደ ቢልካ ለምን ጋር የደለ ሁሉ ነገር ፕሮሰስ ለምጸለሁ ሽፍን ቢልካ ዋጋ ዳጋ የለ ህዋተይ ማዕሪ ካላይ ነገር ሓደ ነጥብ 6 እንተይለኩም ሁሉ ቦታ እስካብ ሓደ ነጥብስ ካብ ሓደ ነጥብ 6 ካብ ሓደ ነጥብ 5 ከይመስለኩም አቦታ መረሚቲ ካርታ ዘሎ 200 ካሪ ቀጥታ ለመዘጋጃ ቤት ስምኩም ለሐልፍ እስካብ 500 እና እስካብ 450 እዩ ቦታ ነው ማለት ነው ስለዚህ እንታ የክብል ደልየ እስካብ 500 ለለክን አህዋቴ ካፋል ገጠራ ገጠር ምንም ነባር ሕስቶም ምግዛ አባያ ተሐሸክል ምክንያቱ አው እንድሕር አኮይን ለኸን አቲኽን ለ ምንም ሱም ተሐልፈወል ነገር የለ አብዚ አኮይንኹን ክትሐልፋት ፈላይኹን ክልተ ፎቶ ኩርድ ሰዲድኽን አው አኮይንኹን ቀጥታ ክትሐልፋት ፈላይኹን ስለዚህ ናይዶ ማዓቱ ብዴና አዚአት መስል ነራ ዝቦታ ብጣዕሚ ያሐሪፍ ቆንጆ እዩ ሰርሕ ካልተወልዑሉ ቦታ ይከም ትትሪው ለኹም ቪዲዮ ረይዎ ዝቦታ ማለት በተለይ ላውዚ አዝር ለይቦሎ ኮይንም በይ ላውዚ አዝር መቦሎ ዕዳጋ ይዝረአ ነይሩ ማለት እዩ ስለዚህ ግን አቀራርጻ ናይ ዓድና ከም ትፈልጥዎ ጥራሕ ዛልሎሊ ወንበር እዚ ሃምሊ ዓይነት አዝር ቢልኩም ሁድ ኢልኩም ፈረጽና እንድሕሪልካዮም ከም ዝኻሪ ነገር እዩ ዝመስሎም ስለዚህ ብቻ ላብዛና ዓለም እዮም ዝጎዩ ልሟል ለሊየ ያው እዚ መስልና ነው ማዓንተ ቪዲዮ ኣብዚ አክፍለኩም የሐዋቲ ማሪ ተመችኩም ተኸነፋ ላይክ ሼር ናጎርኩም ክታአቱ ብትሕትና ሓትት ስለዚህ ባይ ባይ